ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ምንዮተይ እዩ። ሎሚ ሓንቲ ብርትዕ ዝበለት ኣርእስቲ፣ መቸም ናይ ግድን ክትዝረብ ዘለዋ፣ ምኽንያቱ ብዙሕ ግዜ ኣብ ባህልና፣ ኣብ ኣተዓባብያና ብዛዕባ እዛ ኣርእስቲ ስለ ዘይንዛረብ ብዙሕ ነገራት ይጎድለና እዩ። ስለዚ ኣወዳትን ኣዋልድን ጾታዊ ርክብን ዝምልከት ኣርእስቲ ክኸውን ናይ ሎሚ ንሪኦ። ዝያዳ መቸም ከም ልምዳዊ ኣተሓሳስባን ኣዘራርባን ወዲ ኩሉ ግዜ ምስ ዝኾነት ጓል ጾታዊ ርክብ ክገብር ይኽእል እዩ፣ ምስ ዝኾነት ጓል እውን ጸገም የብሉን ዝብል ኣበሃህላ ኣሎ። ቀዳማይ ነገር ንኹሎም ኣወዳት ዝውክል ኣዘራርባ ኣይኮነን። እንተኾነ እውን ከምኡ እንተኾነ ምናልባት ሓንቲ ጓል ኩሉ ከምኡ መሲልዋ ምስ ዝኾነ ወዲ ንጾታዊ ርክብ ምስ ዓደመቶ እንድሕሪ ኣብይዋ ኣዝዩ ሕማቕ ዝኾነ ኣተሓሳስባ ክመጻ ይኽእል እዩ። ምኽንያቱ ኣወዳት ምስ ኩሎም ኣዋልድ ክድቅሱ ስለ ዝደልዩ ዝብል ኣበሃህላ ኣብ ርእሳ ስለ ዘለዋ ወይ ኣብ ርእሲ ብዙሓት ስለ ዘሎ። ስለዚ ወዲ ኩሉ ግዜ ኣይኮነን ምስ ዝኾነት ጓል ጾታዊ ርክብ ክገብር ዝደሊ። ስለምንታይ ክኸውን ከም ዝኽእል ምናልባት ትደልዮ፣ ምናልባት ጾታዊ ርክብ ዓዲምኪ ናብ ካልእ ክትወስድዮ ትደሊ ትህልዊ። ኩሎም ኣወዳት ግን ሓደ ኣይኮኑን። ወዲ ምስ ጓል ጾታዊ ርክብ ክገብረሉ ዘይደሊ ምኽንያታት እንታይ ክኸውን ከም ዝኽእል ክንርኢ ኢና። Very surprising እዮም ገሊኦም። ጥንቃቐ ከድልዮ እዩ። ልዕሊ ኩሉ ድማ ፈሊጥና ኣስተውዒልና ንኸዶ መንገዲ ዝበለጸ መንገዲ ስለ ዝኾነ ቀጥታ ከየናዋሕኩ ናብቲ ነጥብታት ክንኣቱ ኢና። So seven reasons why he doesn't want to sleep with you እያ ትብል ናይ ሎም ኣርእስቲ። Let's get started. So number one, he feels not ready for it. So ብቕልል ዝበለ ወዲ ምስ ጓል ምስ ተራኸበ ብዝኾነ ኣጋጣሚ ኣብ ሓደ ኮንሰርት ድዩ ኣብ ሓደ መርዓ ድዩ ኣብ ሓደ ገለ ተራኺብኩም ምናልባት ተገጣጢምኩም ጽቡቕ ዝኾነ ምስምማዕ ፈጢርኩም ንበሎ። መቸም ኣብ 21 ክፍለ ዘበን ሎሚ ካብ ኣነባብራ ናይ ሰባት ኣዝዩ ተቐይሩ ዘሎ፣ ከም ቀደም ኣይኮነን። ስለዚ ዋላ እኳ ኣዝዩኹም ተሰማሚዕኩም ከለኹም ኣብ ጽቡቕ ሙድ እንተለኹም ንጾታዊ ርክብ ዝዕድም ኩነታት እውን ክህሉ ይኽእል እዩ። እቲ ወዲ ግን ኣይደልን እየ ክብል ይኽእል እዩ። ኖርማሊ ወዲ ከምኡ ክብል ኣይትጽበዮን ኢኻ። ጌጋ እየ እዚኣ እውን። ዝበዝሐ ወዲ ማለት ኣብ ብዙሕ ኩነታት ዘጋጥም ኩነታት እዩ። ግን ወዲ ሓደ ሓደ ግዜ ንከምዚ ነገር እዚ ቅሩብ ከይከውን ይኽእል እዩ። ስለምንታይ ክኸውን ካልእ ምኽንያታት እውን ክኸውን ይኽእል እዩ። So perhaps he hasn't slept with women and considering it a big step in relationship. For him, sex is the end game. So ንገለገለ ኣወዳት ብፍላይ ኣብ ናትና ኣብ ሕብረተሰብና ዝዓበዩ ኣወዳት ጾታዊ ርክብ ምስ ጓል ናይ መወዳእታ ጌም፣ ምስኣ ህይወት ክትውስን ምስ ዘለኻ ክትገብሮ ዘለካ ምዃኑ እዮም ዝኣምኑ። ስለዚ ዋላ ንስኺ ሞደርን ኩኒ ዋላ I don't know ዘመናዊት ጓል ዋላ ዘሎ ናይ ሕጂ ኣተሓሳስባ ጾታዊ ርክብ ምስ ፍቕራዊ ህይወትን ምስ ህይወት ሰብን ብዙሕ ዝምድና የብሉን ኣብ ዝበሃለሉ ዘበን ኢና ንነብር ዘለና። እንታይ ማለት እዩ? ምስ ሓንቲ ጓል ወይ ምስ ሓደ ወዲ ጾታዊ ርክብ ስለ ዝገበርካ ምስኡ ሓዳር ክትገብር ኣለካ ወይ ገለ ማለት ኣይኮነን። ስለዚ ሰባት ንጾታዊ ርክብ ኢሎም ኣይኮኑን ሓዳር ዝገብሩ። ስለ ዘፍቀሩ ብሓደ ክነብሩ ድልየት ስለ ዘለዎም ከም ክፋል ናቲ ጾታዊ ርክብ እውን ክህሉ ይኽእል እዩ። ስለዚ ኣብ ከምዚ ዓይነት ኣተሓሳስባ ትሓስብ ጓል ምስቲ ወዲ ተራኺባ ምስ ተገጣጠመት ስለምንታይ ምሳይ ዝድቅስ እንድሕር ኢላ ምናልባት ከምኡ ዓይነት ኣተሓሳስባ ዘይብሉ ወዲ ክኸውን ይኽእል እዩ። ብኻልእ ኣዘራርባ ተመክሮ ምስ ኣዋልድ እንተዘይብልካ እውን ዘጋጥም ነገር እዩ። ብዙሓት ኣወዳት በቲ ስሩዕ ዝኾነ ሞራላዊ ኣተዓባብያ ጾታዊ ርክብ ድሕሪ ሓዳር ጥራይ ምዃኑ ፈሊጦምን ኣሚኖምን ተቐቢሎምን ስለ ዝኸዱ ቅድሚኡ ዝግበር ነገር ኣይቅበልዎን እዮም። ከምኡ ድማ ዋላ እናፈተወኪ እናበለኪ ከሎ እውን ጾታዊ ርክብ ኩሉ ግዜ ነቲ ዝምድናኻ ይቕይሮ እዩ። The ultimate intimacy ይብልዎ፣ እቲ ዝለዓለ ቅሩብነትን ጥቡቕነትን ስለ ዝፈጥር ምናልባት ድሕሪኡ እቲ ህይወትካ ከምቲ ቀደም ዝነበረ ከይከውን ይኽእል እዩ። ስለዚ ካብ ከምዚ ዝፈርሁ ኣወዳት እውን ክህልዉ ይኽእሉ እዮም። ስለዚ ነዚ ካብ ዘጋጥም ድማ ጥንቃቐ ክወስድሉ ይደልዩ። Or he might not be attracted to you. እታ ሕማቕ መልሲ ድማ ኣብዚ ግድን ክትበሃል ዘለዋ ስሕበት ከይህልዎ ይኽእል እዩ። ወዲ ምስታ ጓል ስሕበት ተዘይብሉ ድሌት ናይ ጾታዊ ርክብ እውን ምሳኣ ክህልዎ ኣይክእልን እዩ። እዚኣ ከባድ ነገር እያ። ግን ልክዕ ከምቲ ጓል እውን ብወዲ እንተዘይተሳሒባ ምስኡ ክድቅስ ዘይትደሊ፣ ወዲ እውን እታ ጓል እንተዘይስሒባቶ ብኩሉ ነገራታ ምሳኣ ክድቅስ ድሌት ከይህልዎ ይኽእል እዩ። Point number one. Number two, of course, religious and cultural reasons. እዚ ድማ ሃይማኖታውን ባህላውን ሰረት ወይ ከዓ ኣተሓሳስባ ካብኡ ዝመፀ። So መብዛሕትና ከም ንፈልጦ ኣተዓባብያና፣ ባህልና፣ ሃይማኖትና ዓቢ ጽልዋ እዩ ዘለዎ ኣብቲ ንነብሮ ህይወት። ኣብ ሃይማኖት ድማ clearly ቅድሚ መርዓ፣ ቅድሚ ቃል ኪዳን ዝግበር ጾታዊ ርክብ ጌጋን ሓጢኣትን እዩ። ከምኡ እውን ባህልና እውን ብዙሕ ዝድግፎ ኣይኮነን። ስለዚ ብከምዚ ዓይነት ሰረት ዝዓበየ ፅቡቕ ከምዚ ዓይነት መዕበያ ዝነበሮ መንእሰይ ወዲ ማለት እዩ። ብፍላይ ድማ ምስ ብዙሓት ኣብ ዘይዞረሉ ዘሎ ግዜ ከሎ ዝኾነ ይኹን ፆታዊ ርክብ ኣቐዲሙ ክገብር ቅሩብ ኣይኮነን። ከምኡ እውን ካልእ ኣብ ቤት ኣምላኽ ዝዓበዩ ሃይማኖት ገለ ዝተኣሳሰሩ እውን እንተኾኑ እሳቶም እውን ብናቶም መትከል እውን ቅቡል ኣይኮነን። ስለዚ ብሰንኪ እዚ ነቲ ቅድሚ መርዓ ዝግበር ሴክስ ዋላ ይፍተኺ ክገብሮ ክመርፆን ኣይደልን። ስለዚ እዚ እውን ሓደ ምኽንያት እዩ። ከምኡ ድማ very very important point እዚ፣ when a man really sees a future with a woman, he often doesn't rush into sleeping with her. ከምኡ ድማ እቲ ወዲ ምሳኺ ሓደ ብሩህ መፃኢ፣ ምሳኺ ህይወት ዝትልምን ዝሓልምን እንድሕር ኮይኑ ፆታዊ ርክብ ዝህወኸሉ ምኽንያት የለን። I think this has some truth into it. እዚ ሓቅነት ኣለዎ እዩ። ወዲ ብልክዕ ካብ ልቡ ንዘፍቅራ ጓል ምሳ ንኽድቅስ ኣይህወኽን እዩ። ከመይ ገይራ ተፍቅረኒ ጥራይ ዝህውኾ። ስለዚ እዚ እውን ሓደ ምኽንያት ክኸውን ይኽእል እዩ። ምናልባት ንስኺ ከምቲ ናቱ ፍቕሪ ከይህልወኪ ይኽእል እዩ። ግን ምናልባት ድማ ንሱ እቲ ናይ ብሓቂ ቀዳምነት ዘድልየኒ ክላለያን ክፈልጣን ክንፋቐርን ኣለና፣ ድሕሪኡ ፆታዊ ርክብ ቀስ ኢልና ንርክበሉ ዝብል ኣተሓሳስባ እውን ክህልዎ ይኽእል እዩ። ስለዚ እዚ እውን ሓደ ዓቢ ተራ ክህልዎ ይኽእል እዩ። ንኩሎም ኣወዳት ብሓደ ዓይኒ ምርኣይ ድማ ጌጋ እዩ። ስለዚ ከምዚ ንስኺ ንፆታዊ ርክብ ዓዲምክዮ፣ ምሳኺ ስለ ክድቅስ ስለ ዘይደለየ፣ ካልእ ሕማም ዘለዎ፣ ናይ ፆታዊ ርክብ ፅልኣት ዘለዎ ገለመለ ጌርካ ምውሳድ ኣሎ። ወዲሲ እታ ጓል ንፆታዊ ርክብ ስለ ዝሰሓበቶ ግድን ፆታዊ ርክብ ምስኣ ክገብር ኣለዎ ዝብል ኣተሓሳስባ ዘለወን ኣዋልድ እየን። ከምኡ እንተዘይገይሩ ድማ ፀገም ዘለዎ ወላ ገለመለ፣ ኖ፣ ጌጋ እዩ እዚ። ኩሉ ወዲ ከምቲ ንስኺ ትሓስብዮ ወይ ከምቲ ሓደ ሓደ ዝሓስብዎ ክኸውን ኣይክእልን እዩ። ምክንያቱ ብዙሕ ፍሉይነት ክህልዎም ስለ ዝኽእል፣ እዚኣ ቀንዲ መኣረምታ ናቱ ክትከውን ኢለ ገይረያ። So number three, he gets it from someone else. Of course ኩሉ ፅቡቕ እውን ኣይኮነን። ምናልባት ንስኺ ንፆታዊ ርክብ ትዕድምዮ ትህልዩ፣ ግን ብናቱ ኣተሓሳስባ ካባኺ ትፅብቕ ጓል ትህልዎ፣ ምስኣ ድማ ርክብ ይፍፅም ይህሉ፣ ዓርኪ ትህልዎ ገለመለ። ስለዚ ናይ ግድን ኣይኮነን ንዓኺ ስለ ዝረኸበ፣ ንስኺ ስለ ዝዓደምክዮ ምሳኺ ሃንገፍ ኢሉ ክገብር። Unfortunately this can happen also. ኣብዚ ግዜ እዚ ዘበነ ቴክኖሎጂ፣ ዘበነ ሶሻል ሚድያ፣ ዝተፈላለየ ናይ ሁክኣፕስ ወይ ከዓ ብቐሊሉ ወዲ ንጓል ክረኽበሉ ዝኽእል፣ ጓል ወዲ ክትረኽበሉ ትኽእል ቴክኖሎጂን ኣፓትን መሊእዎ ዘሎ ግዜ ኢና ዘለና። ስለዚ እቲ ፆታዊ ርክብ ዝደሊ ወዲ ንክረኽቦ ክልተ ሰለስተ ክሊክ እዩ ዘድልዮ። ስለዚ ብሓቂ እሱ እንድሕር ኮይኑ ዘድልዮ ንዑ ንምርካብ ከቢድ ከይከውን ይኽእል እዩ። ብገንዘብ ጥራይ ዘይኮነ ዋላ ብዕርክነት ብገለመለ እውን መዓት ዝምድናታት ንክትረኽበሉ ንክትገብረሉ ዝከኣለሉ ግዜ ኢና ዘለና። ስለዚ ነቲ ንዘይፈልጥ ደኣ እዩ እምበር ንዝፈልጥ ሴክስ ንክረክብ ከቢድ ነገር ኣይኮነን ኣብዚ ግዜ እዚ ማለት እዩ። ስለዚ ካብ ካልእ ሴክስ ዝረክብ ተኮይኑ ካባኺ ዝምነየሉ ምክንያት ምናልባት ካብቲ ቅድሚት ዝበልናዮ እንተዘይስሒብክዮ ወይ ካልእ ምሳኺ ነዊሕ ዝጥምት ተሎ እሞ ከዓ ካብ ካልእ ሴክስ ክገብር ዝኽእል እንድሕር ኮይኑ ናባኺ ዝህወኸሉን ዝህንደደሉን ነገር ከይህሉ ይኽእል እዩ ማለት እዩ። ስለዚ ኣብዚ ሕጂ ነታ ጓል ኣዝዩ ክኸብዳ ይኽእል እዩ። ምክንያቱ ሓንቲ ጓል እቲ ኩሉ ብድሆታት ሰጊራ ምስኡ ፆታዊ ርክብ ክትገብር ባህጊ እንተነይርዋ እቲ ወዲ ሪጀክት ክገብራ ከሎ ኣዝዩ ከቢድ እዩ። ግን ኩሉ ግዜ፣ so if he keeps asking you፣ ኣብዚኣ ግን ከተስተውዕላ ዘለኪ፣ if he keeps asking you out but isn't sleeping with you, it probably points to that he wants to build a relationship. ምስ ካልኦት ኣዋልድ ዋላ ርክብ ከሎ ዋላ ፆታዊ ርክብ ዝገብር እናሃለወ ግን ምሳኺ ክወፅእ ዝደሊ፣ ሻሂ ክሰቲ እናደለየ ግን ምሳኺ ክድቅስ ዘይደሊ ተኮይኑ እዚ እውን ሕማቕ ነገር ኣይኮነን ይብሉ። ንፅቡቕ ስለ ዝሓልም ከምታ ዝበልናዮ ኣብ ቅድሚት ምስታ ጓል ንቕድሚት ዝሓልም ምስኣ ፅቡቕ መደብ ንዘለዎ ወዲ ናብ ፆታዊ ርክብ ከይህወኽ ይኽእል እዩ። ክሳብ ኣኽቢሩኪ ፍቕሪ ዝልግሰልኪ ዘሎ ድማ ነቲ ጉዳይ ንዝተወሰነ ግዜ ክትከታተልዮን ክትስዕብዮን ትኽእሊ ኢኺ። ናይ ብሓቂ ስሕበት ተለኪ ማለት እዩ። Number four, he might have performance anxiety. Very important topic ድማ ካልእ ወዲ ምሳኺ ክራኸብ እናፈተወኪ ከሎ ምሳኺ ርክብ ግን ዘፅልኦ ምክንያት ሓደ እንታይ ክኸውን ይኽእል እዩ? ፐርፎርማንስ ኣንዛይቲ ወይ ድማ እንታይ ይብልዎ እዚ ንፆታዊ ርክብ ፀቕጢ ዝገብረሉ እንተኮይኑ ከመይ ዓይነት ይገብር? ብፍላይ እታ ጓል ኣዝያ ምኩርትን ብዙሓት ትኸይድ ነበረትን እንተኮይና እቲ ወዲ ድማ መጀመሪኡ እንድሕሪ ኮይኑ ኩሉ ግዜ ፀቕጢ ክገብረሉ ይኽእል። ምስዚኣ ከመይ ገይረ ክራኸብ ይኽእል ገለገለ ዝብል ኣብ ሓንጎል ወዲ ብዙሕ ቦታ ክፃወቱ ዝኽእሉ እዮም። So it is when a guy gets anxious about performing in bed that it interferes with his normal functioning of his ሊቢዶ። ሶ እቲ ወዲ ብዛዕባ ፆታዊ ርክብ ክሓስብ ከሎ እንታይ ዓይነት ፆታዊ ርክብ ክገብር ይኽእል፣ ብቅዓት ህልወኒ ዶ፣ ከዕግባ ይኽእል ዶ ገለ ኢሉ ሓሳባት ኣብ ርእሱ ኣመና ክብርትዕ ከሎ እንታይ ይገብር? ነቲ ድሌት ናይ ፆታዊ ርክብ ብፍርህን ብራዕድን ገይሩ ከም ዘይደልዮ ይገብሮ ማለት እዩ። ስለዚ ኩሉ ግዜ እታ ጓል ቁሩብ ተመክሮ ኣለዋ ኢሉ ዝሓስብ ተኮይኑ እዚ ዓይነት ፀገም እውን ምሳኺ ፆታዊ ርክብ ንከይገብር መኸላእታ ክኾኖ ይኽእል እዩ። ስለዚ ኣብዚኣ እውን ምስትውዓል ተድልያ። If he isn't experienced or just an anxious kind of guy, then he might be avoiding sex with you because he's worried about his performance. Anxiety is a difficult emotion to deal with. ስለዚ ከም ዝበልናዮ ኣብ ነብሱ ዘይተኣማመን፣ ኣብ ፆታዊ ርክብ እውን እኹል ተመክሮ የብለይን ኢሉ ዝኣምን እንተኮይኑ ብሰንኪ እቲ ፀቕጢ ካብቲ ፆታዊ ርክብ ክግለል ይኽእል እዩ። The best thing you can do is not pressuring him. እታ ዝበለፀት ክትሕግዝዮ ትኽእሊ ንከምዚ ዓይነት ወዲ ፀቕጢ ዘይምግባር እዩ። መጠን ብዙሕ ፀቕጢ ዝገበርክ መጠኑ መሊሱ ሕማቕ ክስምዖ እዩ፣ ምክንያቱ ፍርሂ ስለ ዘለዎ ማለት እዩ። The good news, once you guys start to sleep together, it's highly likely that this performance anxiety will go away. እቲ ፅቡቅ ነገር ናቱ እቲ ህይወት ቀፂልኩም ብሓደ ክትድቅሱ ምስ ጀመርኩም እዚ ዓይነት ፀቕጢ ካብቲ ወዲ ክእለ ዝኽእል ነገር እዩ። እዚ ግን ብፀቕጥን ብፀርፍን ብዘረባን ዘይኮነ ብምርዳእን ብምድጋፍን ክኸውን ክኽእል ኣለዎ። ምክንያቱ ፐርፎርማንስ ኣንዛይቲ ሓደ ኣዝዩ ኣፀጋሚ ሕማም ናብ ካልእ እውን ክኸይድ ዝኽእል ሳይኮሎጂካል ፕሮብለም ክኸውን ስለ ዝኽእል እዚ ምትብባዕን ደገፍን ዘድልዮ ነገር እዩ። እሞ ነዚ ፈሊጥና ድማ ንሰብ ክንዲ ፀቕጢ ምግባር ሓገዝቲ ክንከውን ንፅውዕ ማለት እዩ። Number 5, it might be biological. Oh, this is another serious issue. እዚ ድማ ተፈጥራዊ ፀገም ወይ ከዓ ሕማም ክኸውን እውን ይኽእል እዩ። ዋላ እኳ ይፈትወኪ፣ ዋላ እኳ ይግደሰልኪ እንተኾነ ፆታዊ ርክብ ምግባር ግን ዝህድሞ ዘሎ ካልእ ምኽንያት ክኸውን ይኽእል እዩ። እዚ ሕጂ ብዝተፈላለየ ኣጋጣሚ ከም ሕቶ ዝመፀኒ እዩ። ፅቡቕ ንቀራረብ ኢና፣ ንፋቶ ኢና፣ ግን ምሳይ ክድቅስ ግን ኣይደልን እዩ ዝብል። ስለዚ ናይ ግድን ኣይኮነን ሓንቲ ካብዚኣተን ከነስተውዕል እየ ዝነግር ዘለኹ። እታ ጓል ከተስተውዕል ስለምንታይ ኮን ይኸውን ኢላ፣ ንኣብነት ሓንቲ ካብኣተን እዚ ካብ ካልእ ረኽቦ ኣሎ ሕቶ ክትቕርብዮ ኣለኪ። ኣብዚ ክትሓትዮ ኣለኪ ነቲ ወዲ፣ ስለምንታይ ምስ ካልኦት ትድቅስ ኣለኻ ዲኻ? እንድሕር ኮንፊደንት ኮይኑ ምሳኻ ከዓ ፍቕራዊ ውዕል እንተዘይብሉ የስ ክብለካ ክኽእል እዩ። እንተዘየለ ግን ኣብ ካልእ ግን ኩሉ ግዜ እዚ ናይ ሃይማኖታዊ እንተኮይኑ ካብ ኣካይድኡ ክትፈልጥዮ ትኽእሊ። እዝን እዝን እንተኮይኑ እውን ካብ ኣካይድኡ፣ እዚ እውን ካብ ኣተሓሳስቡን ካብ ኣካይድኡን ክትፈልጥዮ ንክትክእሊ እምበር ዝያዳ ብኣፉ ክነግረኪ ከሸግሮ ክእል እዩ። Do you get the feeling that this guy actually is excited to have sex with you, but the problem is ሕጂ ምሳኺ ዋላ ፆታዊ ርክብ ክገብር እናደለየ እንተኾነ ኣካላቱ ዝፃብኦ ፆታዊ ምልዓዓል ዘይመፆ እንድሕሪ ኮይኑ እዚ ሓደ ዓቢ ፀገም እዩ ዝኸውን። ምክንያቱ ሕክምናዊ ሓገዝ እውን ዘድልዮ እዩ። I think ብዙሕ ካብዚኣቶም ዋላ እኳ ብሕክምና እንተዘየለ ሳይኮሎጂካል፣ ሳይካትሪስት ድዩ ካልኦት ስፔሻሊስትስ ሓገዝ ክህቡኹም ዝኽእሉሉ መንገዲ እውን ኣሎ እዩ። ሕክምና ከይድኩም ምስ ዶክተርኩም ክትመያየጥሉ ኣገዳሲ ነገር እዩ። ምክንያቱ ነዚ ዓቢጥካዮ እንተኸይድካ ናብ ዝገደደ ካልእ ናይ ኮንፊደንስ ናይ ኣእምራዊ ፀገማት እውን ክምዕብል ስለ ዝኽእል ጥንቃቐ ዘድልዮ ነገር እዩ። Stress, anxiety or depression can also hinder a person's physically to the point where not even the organs, okay, እንታይ ንብል ኣለና? ከምኡ እውን ፀቕጢ፣ ስትረስ፣ ከምኡ እውን ዲፕሬሽን፣ ልዕሊ ሕልፍ ዝበለ ፀቕጢ፣ እዚኣቶም እውን ነቲ ምልዓል ወይ ድሌት ናይ ፆታዊ ርክብ ብፍላይ ናይ ኣወዳት ክደቕስዎ ይኽእሉ እዮም። ስለዚ ብሰንኪ እዚኣቶም እውን እቲ ዘድሊ ምልዓዓልን ባህጊ ናይ ፆታዊ ርክብን ክድቆስን ክእለይን ይኽእል እዩ። Or perhaps he's in some sort of medication፣ ከምኡ እውን ንሱ ዘይተረድኦ ገለ ዓይነት መድሃኒት ዝወስዶ ክህልዎ ይኽእል እዩ። ገለ ገለ መድሃኒታት ፅልዋ ኣለዎም ኣብቲ ድሌታት ናይ ፆታዊ ርክብካ፣ ንዕኡ ከጥፍእዎን ከደቅስዎን ዝኽእሉ ዓይነት መድሃኒታት እውን ኣለዉ። ምናልባት ነጊሮምና ዘይተረዳእና ወይ ከይተረዳእና ዘጋጠመና ፅልዋ እውን ክኸውን ይኽእል እዩ። ስለዚ ገለ ዓይነት መድሃኒት ንወስድ እንተለና ናይ ካልእ ሕማም ኣብ ፆታዊ ርክብ ፅልዋ ክህልዎ ስለ ዝኽእል እዚ እውን ምስትውዓልን ምግንዛብን የድልዮ። Number 6, he might be hurting. Yes, this is also a very important thing. ምስቲ ወዲ ተራኺብኪ ተላሊኹም ፅቡቕ ኣጋጣሚ ኮይኑ ፆታዊ ርክብ ክትገብሩ ምስ ዘለኹም ኣይደለየን። Why? Maybe he has a problem. Maybe ቅድሚ ሕጂ ተበዲሉ፣ maybe ከምኡ ዓይነት ሕማቕ ተመክሮ ኣሕሊፉ፣ maybe ሓደ ኣብ ህይወቱ ዘሰንብዶ ክስተት ይህሉ ይኸውን። ዋላ እኳ ምሳኺ ይስሕቕ እንተለዎ ኣብ ውሽጡ ግን ሓደ ሕማቕ ስምብራት ክህልዎ ይኽእል እዩ እቲ ወዲ። Again, ስትረስ ዝገብረሉ ዘጨንቆ ነገር ክህሉ ስለ ዝኽእል ነቲ ፆታዊ ርክብ ድሌታቱ ክዓፁ ዝኽእል ነገር ክህሉ ይኽእል እዩ። ስለዚ ተቐላጢፍና ናብ ዓበይቲ መደምደምታታት ክንከይድ ኣይግባእን። So people may have all sorts of issues in their lives, and this could be maybe he's going through a tough time, or it might be that he is just getting out of a terrible relationship. ከምኡ ድማ ሓደ ኣዝዩ ሕማቕ ዝኾነ ጉዕዞ ናይ ፍቕሪ ይኹን ህይወት ናይ ሓዳር ድዩ ነይርዎ፣ ካብኡ ተፈልዩ ካብ ጓል ተባህሪሩን ሰንቢዱን ዘሎ ወዲ ክኸውን ይኽእል እዩ። ስለዚ ቀልጢፉ ናብ ከምኡ ኩነታት ንኽምለስ ከሸግሮ እውን ዝኽእል ሰብ ክኸውን ይኽእል እዩ። ኩሉ ሰብ ሓደ ዓይነት ኣይኮነን። እዚኣ ከነስተውዕል ኣለና። It doesn't make you a bad person for wanting to sleep with him. እዚ ግን እታ ጓል ንስኺ ከም ጓል መጠን ምስቲ ወዲ ፆታዊ ርክብ ክትገብሪ ምድላይኪ ወይ ምምናይኪ ሕማቕ ሰብ ኣይገብረክን እዩ። ኖርማል ሰብ ከምኡ ክትደሊ ከምኡ ክትሓስብ ንቡር እዩ። It just means you need to be patient. እንታይ ጥራይ እዩ ትዕግስቲ ጌርኪ ክትፅበይዮ ክትክእሊ ኣለኪ። ምኽንያቱ ልክዕ ከምቲ ብዙሕ ግዜ ደቂ ኣንስትዮ ኣወዳት ኣብ ፆታዊ ርክብ ክህውኹና ኣይንደልን ኢና ቀስ ኢልና ክሳብ ንበፅሕ ኢልክን ተብላ፣ እቲ ወዲ ከምኡ ክብል ከሎ ድማ እታ ጓል ኣብ ሕማቕ መደምደምታ ክትበፅሕ የብላን። ክትፅበ ክትክእል ትዕግስቲ ጌራ ክትፅበዮ ክትክእል ኣለዋ። And 7.7 stereotypes around this። ከምኡ ድማ እታ ናይ መወዳእታ ነጥቢ ድማ ብዙሕ ግጉይ ዝኾነ ኣተሓሳስባታት ብዛዕባ እዚ ኣርእስቲ እውን ክንርኢ ኢና። It might seem like a double standard to tell a woman that she has to wait to have sex with a man. ኣብዚ እንታይ ሓደ ካብቲ ግጉይ ኣረዳድኣ ወይ ድማ ዘይምዕሩይ ኣተሓሳስባ እንታይ ኣሎ? ብዛዕባ ፆታዊ ርክብ ክንዛረብ ከለና ንወዲ ቅልል ዝበለ መንገዲ ወዲ ፆታዊ ርክብ ክገብር ይኽእል እዩ፣ ክራኸብ ይኽእል እዩ፣ it's okay ዝዓይነቱ። ኣብ ጓል ክኸውን ከሎ ግን ጓል ክትጥንቀቕ ኣለዋ፣ ፆታዊ ርክብ ክትገብር የብላን። ብዙሕ ፅቡቕ ብዙሕ ሰረት ዘለዎ ነጥብታት ኣሎ ኣብዚ። ምኽንያቱ ክልቲኦም ፆታዊ ርክብ ገይሮም ጌጋ ኣጋጢሙ ኣብ ካልእ ነገር ተኸይዱ ዝያዳ እታ ጓል እያ ትጉዳእ ኣብቲ ኩነታት። That's why ጓል ኩሉ ግዜ ክትጥንቀቕ ኣለዋ በሃላይ እየ። ግን ዘድሊ ምክልኻል ወይ ከዓ ዘድሊ ርድኢት ናይ ፆታዊ ርክብን ዘድሊ ድልውነት እንተለዋ ኮይኑ ንሳ እውን ክትምነየሉ ትኽእል፣ ክትምነየሉ ዘይትኽእለሉ ነገር የለን። ንክልቲኦም ማዕረ ወይ ክልቲኡ ፆታ ኦኬ፣ እቲ ሃይማኖታትን ባህልን ክልቲኡ ፆታ እዩ ዝብል። ኣብቲ ኣነባብራ ወይ ከዓ ኣብ ህይወት ኖርማል ክንሪኦ ከለና ግን ናይ ወዲ ነገር ሸለል ትብሎ ናይ ጓል ጥራይ እዩ ሲሪየስ ኮይኑ ዝረአ። ጓል ምስ ወዲ ክትድቅስ የብላን ገለ ዝብል እዚ ዝተጋነነ እዩ። That's why ድማ ሓቂ ክንዛረብ ተኮይና ንጓል ኣመንዝራ፣ ሸርሙጣ፣ ገለ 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 ዝብል ቃላት ንወድን ከምኡ ዝብል ቃላት ዘይብልና። እታ ጓል እኮ ምስ ወዲ እያ ትዘውር። ስለዚ ኣብ ወዲ ኣሸላሻል ዓብዪ ዘለና፣ ኣብ ጓል ክኸውን ከሎ ግን ብጣዕሚ ብጣዕሚ ሲሪየስ ጌርና ንርእዮ። እዚ ድማ ቅኑዕ ኣይኮነን። ንክልቲኡ ማዕረ ክረአ ኣለዎ። ወድን ጓልን እቲ ሓጢኣት ንክልቲኦም ማዕረ እዩ ዝምልከቶም። ስለዚ እቲ ወዲ እንተገይርዎ ምስ ጓል እዩ ገይርዎ ዘሎ። ስለዚ ልክዕ ሓደ ዓይነት ኣጠማምታ ኣብ ክልቲኡ ፆታ ክህሉ ፅቡቕ እዩ ይብሉና። Guys are allowed to say no just as much as women። ከምኡ ድማ ከምቲ ደቂ ኣንስትዮ ፆታዊ ርክብ ብዙሕ ግዜ ኖ ክብላ ናብ ወዳት ክኣብያ ኣለወን ኢሉ ዝበሃል ኣዘራርባ ንወዲ እውን ኖ ክብል ከሎ እታ ጓል ከሰንብዳን ከገርማን የብሉን። ምኽንያቱ ወዲ እውን ከምኡ ክብል መሰልን ድሌትን ክህልዎ ስለ ዝኽእል። ስለዚ ወዲ እምቢ ኢሉኒ ኢልኪ ፀርፀር ክትብሊ የብልክን። ምኽንያቱ ልክዕ ከምቲ ከማኺ ንሱ ምርጫ ስለ ዘለዎን መሰል ስለ ዘለዎን። The best approach is to talk about it and be respectful። ዝበለፀ ንክልቲኡ ፆታታት ብማዕረ ምጥማትን ንክልቲኡ ድማ ምኽባርን ብፅቡቕ ዓይኒ ምጥማትን እዩ ዘድሊ። ስለዚ ናይ ሎሚ ኣርእስቲ ኣተሓሳስባና ኣብዚ ዓውዲ ናይ ፆታዊ ርክብ ክትሕግዘና ትኽእል እያ ዝበልኳ፣ ብፍላይ ንንኣሽቱ ዘለዉ ክትሕግዞም ትኽእል እያ። ንዓበይቲ እውን ብርግፅ ብዙሕ ሓጋዚ ነጥብታት ኣሎ ከነስተውዕለሉ ደጊምና ንክንሪኦን ዝሕግዘና። I hope ተፈቲኹማ ላይክ ሃብዋ እታ ቪድዮ፣ ንኻልኦት ክጠቕሞም እዩ ዝበልኩሞም ሸር ክትገብርዋ ትኽእሉ። ከም ወትሩ ድማ ንዓይ ዘተባብዕ ወይ ንስኻትኩም ካብ ተመክሮኹም ትፈልጥዎ ኣብ ኮሜንት ክፅበየኩም እየ እናበልኩ እዛ ቪድዮ ኣብዚ ክዛዝም እየ። ኣብ ካልእ ክሳብ ንራኸብ ሰሰናዩ ይምነየልኩም። ቻው።